سلام دك عبيتي مساهم ذلك كفلومي كمازن هي وتواي تي ان ال تي كمتي وترو ابزبج بزعبه حسابن اتحساسبان كمون بزعما امرون اسرارح امرون بعمق زبل فلطت وي تحسته زلوا قرباتنا نقر ابزبج حدش ነገር አይኮንና ነምስ ታይዳ እታብ ዓለም ዘሎ ክንበጽሖ ዘይካልና ግን ከ ንኽንበጽሖ ዋጋ ንኸፍለሉ ዘለና ዓይነት ርድኢትና ተሓሳስባኒ እዚ ግዝዩ ዘብቅዐ ስነ ተሓሳስባ ወይ ግዝዩ ዘብቅዐ ናይ ምጉናጽ ዘመን ናብቅዐ ዘሎ ዝጅ ዘለና ግዜ ናይ ሶፍትዌር ግዜ ኣብ ሶፍትዌር ግዜ ድማ ሓያላት ሰባት ክንከውን ናይ ተሓሳስባ ለውጥ ዝገበርና ሰባት ክንከውን ግድን እዚ ዓይነት ድልየት እንድሕር ኣሃሊኩም እዚ ፔጅ ንዓኻትኩም ዝኸውን ፔጅ ንዓኻትኩም ዝኸውን ትሕዝቶ እዩ ዝፍነውሉ ስለዚ ኣተሓሳስባና ብምቕያር መጻኢና ክንቅይር ክንክእል ኣለና ኣብዚ ዓለም ሓድሽ ሓሳብ ዝበሃል የለን ነገር ግን እቲ ዓለም ዝበጽሕቶ እቲ ዓለም ትጥቀመሉ ዘላ ዓይነት ኣተሓሳስባ ክንጥቀም ዘይምኽኣልና ኣደዳ ብዙሕ ሽግራት ንኸውን ኣለና ካብ ሽግር ክንወፅእ ናይ ገዛ ርእስና ሓርነት ከልወና እንድሕር ኮይኑ ናይ ኣተሓሳስባ ለውጢ ክፍጠር ክኽእል ኣሎ ናይ ኣተሓሳስባ ለውጢ ድማ ኣብ ገዛ ነብስና ኢና ክንዕብዮ ንኽእል ስለዚ እዚ ናይ ሶፍትዌር ዓለም እዩ ተራቂቕካ ሓሲብካ ዝኽየደሉ ዓለም እዩ ኣብዚ ዘለናዮ ናይ ሶፍትዌር ዓለም ሓያላት ናይ ሓሳብ ሰባት ናይ ኣተሓሳስባ ለውጢ ዝገበርና ሰባት እንድሕር ዘይኮንና ብጎንፅን ብምጉናፅን ዝሓልፍ ሽግር የለን ዝመጻና ለዓለምን ዝንኸዶ ዘለና ዓለምን በበይኒ ዝመጻና ለዓለም ናይ ፍሮንታል ዓለም ይነሩ ሕጂ ንኸዶ ዘለና ናይ ሶፍትዌር ዓለም እዩ ኣብዚ ናይ ሶፍትዌር ዓለም ማዕረኽ እንደይ ዝኸውን ብቕዓትን ክእለትን ኣለካ ወይ ኣለኪ ዝብል ሕቶ ኩሉ ሰብ ኣብ ገዛእ ነብሱ ክምልሶ ክኽእል ኣለዎ ሕቶታትና ኣብ ገዛእ ነብስና ክንምልስ እንተዘይክእልና ናይ ገዛእ ነብስና ህይወት ወይ ራእይ ክንፈጥራ ይንኽእልን ኢና ለዚ ናይ ምንባር ምኽንያትኩም ንገዛእ ነብስኩም ክኸውን ክኽእል ኣሎ ኣነ ይነብር ኣለኹ እንድሕር ኢለ በቃ ናይ ምንባረይ ምኽንያት ናተይ ህላውነት ናተይ ዕብየት ናተይ መጻኢ ክኸውን ክኽእል ኣሎ ቀዳምነት ድሕሪኡ ናብ ኣከባቢይ ዘለዉ ሰባት ናይቶም ንዓይ ዝመስሉ ሕብረተሰብ ክኸውን ይኽእል እዩ ናይ ገዛእ ርእሰይ ቀዳምነት እንድሕር ዳ ዘይሂበ ግን ናይ ካልኦት ሰባት ቀዳምነት ክሕሉ እየ ናይ ካልኦት ሰባት ቀዳምነት ምሕላእ ድማ ንገዛእ ነብስኻ ባርያ ናይ ካልኦት ሰባት ንምዃን እዩ እዚ ነብስኻ ንግስ መንእሰይ ንግስነት ኣብ ገዛእ ነብስኻ ኣውጅ ንስኻ ናይ ገዛእ ነብስኻ ፕሬዝደንት ኢኻ እስኺ ናይ ገዛእ ነብስኺ ፕሬዝደንት ኢኺ ናይ ገዛእ ርእስና ምርጫ ድማ ክህልወና እዩ ናይ ገዛእ ርእስና ምርጫ እንተዘይሃልዩና ግን ናይ ካልኦት ባርያዩ ኢና ናይ ገዛእ ነብስና ፕሬዝደንት ወይ እውን ናይ ገዛእ ርእስና መንግስቲ ክንከውን ኣይንኽእል ኢና ኣነ ከም ክፍሎም ናይ ገዛእ ርእሰይ ናይ ክፍሎም መንግስቲ ንነብሰይ እንተደልየ ደቅሳ እንተደልየ ናብ ስራሕ የፍራ እንተደልየ ምህራ እንተደልየ ደንቁራ ስለዚ ምርጫና ኣብ ናይ ለውጢ ተሓሳስባ ኣብ ትምህርቲ ዘለዎ ኣብ ዕብየት ዘለዎ መድረኽ ክንርከብ ይኹን ይኽብለኩም ዝኽእል ሰናይ ግዜ ኣብ ጽቡቕ ይረኽበና